እቲ ዝውሕዝ እዚ ዝበጽሖ ዘበለስ ኩሉ ዝወሳውስ ህያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ክበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ካልኣይ ትምህርቲ፣ በረኸት፣ መበል 67 ክፋል። ኦሪት ዘፍጥረት ምዕራፍ 48 ፍቕዲ 13 ክሳዕ 20። ዮሴፍ ድማ ንኽልቲኦም ወሲዱ፣ ንኤፍሬም ብየማኑ ናብ ጸጋም እስራኤል፣ ንምናሴ ኸኣ ብጸጋሙ ናብ የማን እስራኤል ገይሩ ናብኡ ኣቕረቦም። እስራኤል ድማ ምናሴ በኹሪ ነበረ እሞ፣ ኣእዳዉ ኣመሓላሊፉ የማነይቲ ኢዱ ዘርጊሑ ኣብ ርእሲ ኤፍሬም፣ ንሱ ኸኣ እቲ ንእሽቶ፣ ጸጋመይቲ ኢዱ ድማ ኣብ ርእሲ ምናሴ ኣንበረ። ዮሴፍ ከኣ እቲ ኣቦታተይ፣ ንዮሴፍ ከኣ እቲ ኣቦታተይ ኣብርሃምን ይስሐቅን ኣብ ቅድሚኡ እተመላለሱ ኣምላኽ፣ እቲ ካብ ዝውለድ ጀሚሩ ክሳዕ እዛ መዓልቲ እዚኣ ዝመገበኒ ኣምላኽ፣ እቲ ካብ ኩሉ ክፉእ ዘድሓነኒ ኣምላኽ፣ ንሱ ነዞም ደቂ እዚኦም ይባርኽ። ስመይን ስም ኣቦታተይ ኣብርሃምን ይስሐቅን ኣባታቶም ይጸዋዕ፣ ኣብ ማእከል ምድሪ ንምብዛሕ ድማ ይሰስኑ። ዮሴፍ ከኣ ኣቦኡ የማነይቲ ኢዱ ኣብ ርእሲ ኤፍሬም ከም ዘንበረ ምስ ረኣየ፣ ጓሃየ እሞ፣ ካብ ርእሲ ኤፍሬም ኣልዒሉ ናብ ርእሲ ምናሴ ከሕልፋ ደልዩ፣ ንኢድ ኣቦኡ ሓዛ። ዮሴፍ ድማ ነቦኡ፣ "ኣቦየ፣ ከምኡ ኣይኮነን፣ እቲ በኹሪ እዚ እዩ እሞ፣ የማነይትኻ ኣብ ርእሱ ኣንብር" በሎ። ኣቦኡ ግና ኣበየ። "ፈሊጠ ወደይ፣ ፈሊጠ ኣለኹ። ንሱ ድማ ህዝቢ ኪኸውን እዩ። ንሱ ድማ ዓብዪ ኪኸውን እዩ። እቲ ንእሽቶ ሓዉ ግና ካብኡ ኪዓቢ እዩ። ዘርኡ እውን ብዙሕ ህዝብታት ኪኸውን እዩ" ድማ በሎ። በታ መዓልቲ እቲኣ ኸኣ ከምዚ ኢሉ መረቖም፣ "እስራኤል፣ ኣምላኽ ከም ኤፍሬምን ከም ምናሴን ይግበርካ ኢሉ ብኣኻ ኪምርቕ እዩ። ንኤፍሬም ከኣ ቅድሚ ምናሴ ገበሮ።" ስብሓት ንኣምላኽ ይኹን። እንዛረበሉ ዘሎና ርእሲ ምህሮና የማን ኣምላኽ ዝብል እዩ። በረኸት ኣብ ትሕቲ ዝብል ርእሲ ሓሳብ ኢና ንዘራረብ ዘሎና። ካብቶም በረኸት እንታይ እዩ፣ በረኸት ንመን እዩ፣ በረኸት ወይ ብሩኽ መን እዩ ዝብሉ ሓሳባት እናዘርዘርና ድሕሪ ምምጻእ፣ እቶም ኣብ የማን ኣምላኽ ዝቖሙ እዮም ብሩኻት ኢልና። እዚ ድሕሪ ምባል ድማ፣ ኣብ የማን ኣምላኽ ዝቖሙ ብሩኻት ካብ ኮኑ፣ እዞም ኣብ የማን ኣምላኽ ዝቖሙ ብሩኻት እንመን እዮም? ድሕሪ ምባልና፣ የማን ኣምላኽ ማለት እንታይ ማለት እዩ? ኣብ የማኑ ምቋምከ እንታይ የስምዓና? ንዝብል ሓሳብ ንዝርዝር ኣሎና ማለት እዩ። መጽሓፍ ቅዱስ እቶም ኣብ መወዳእታ ብሩኻት ዝብሎም፣ ኣብ ወንጌል ማቴዎስ ከም ዝረኣናዮ፣ እቶም ብሩኻት ዝበሃሉ ኣብ መወዳእታ ብሩኻት እናበለ ናይ መጠረሽታ ናይ ፍርዲ ቃል ወይ ናይ ደይኒ ቃል ገይሩ ብሩኻት ኢሉ ዘውስኦም ወይ ከዓ ዝዛረቦም ዝጽውዖም ሰባት ነቶም ኣብ የማኑ ዝቖሙ፣ ነቶም ኣብ የማኑ ደው ዝብሉ ሰባት እዮም ኢልና ኣለና። እዚ ካብ በልና እምበኣር፣ የማን ኣምላኽ እንታይ ማለት እዩ? ብስሩ እግዚኣብሔር የማንን ጸጋምን ዝበሃል ክፉት ቦታ ኣለዎ ድዩ ዝብል ሓሳብ ኣልዒልና ነርና። ንኣና ንደቂ ሰባት የማንና ዝበሃል ሸነኽ ኣሎና፣ ጸጋምና ዝበሃል ሸነኽ ኣሎና። ኣብ ሓደ ስፍራ ዝተወሰንና፣ ምጡን ዓቕምን ክእለትን ዘሎና፣ ምጡን ብቕዓትን መንነትን ዘሎና ሰባት ስለ ዝኾንና፣ ንእግዚኣብሔር ከ ኢልና ነርና። እግዚኣብሔር ውሱን ኣይኮነን። ከም ሰብ ኣብ ሓደ ቦታ፣ ኣብ ሓደ ግዜ፣ ኣብ ውሱን ስፍራ ዝነብር ኣምላኽ ኣይኮነን። ሰማይ ዝፋኑ፣ ምድሪ መርገጽ እግሩ ዝገበረ፣ ንኹሉ ምልኣት ሰማይን ምድርን መሊኡ ዘሎ፣ ንእግዚኣብሔር የማኑ ተባሂሉ ክጥቀስ ዝኽእል ሃጓፍ ወይ ክፉት ስፍራ ዘይብሉ እግዚኣብሔር መንፈስ እዩ። ክብሪ ንኣምላኽ ይኹን። መጽሓፍ ቅዱስ እዚ እዩ ዝነግረና። እግዚኣብሔር መንፈስ ስለ ዝኾነ፣ ነቲ ብኹሉ መሊኡ ዘሎ መንፈስ ዝኾነ ዓብዪ ኣምላኽ የማኑን ጸጋሙን ኢልና ክንሓድጎ ንኽእል፣ ንሱ ዘይውንኖ ሃጓፍ ስፍራ የብሉን ኢልና ነርና ኣብ ዝሓለፈ። እሞ እዚ ኣብ የማኑ ዘለዉ፣ ኣብ ጸጋሙ ዘለዉ ዝብል ደኣ እንታይ እዩ ዘውስኣልና? ብፍላይ ብዛዕባ እቶም ብሩኻት ንዛረብ ስለ ዘለና፣ ኣብ የማኑ ይቖሙ፣ ኣብ የማን ኣምላኽ ምቋም ዝብል ሓሳብ ክዛረብ ከሎ መጽሓፍ ቅዱስ እንታይ ማለቱ እዩ? ሓደ መቐምጦ ሸነኽ ወሲዶም ኣለዉ ማለት ድዩ? ኣይፋሉን። እግዚኣብሔር መንፈስ ስለ ዝኾነ፣ የማን ኣምላኽ ዝብል ቃል መጽሓፍ ቅዱስ ብብዙሕ መንገዲ ዝገልጹ ሓሳባት ኢና ንምልከት ዘለና። ስለዚ ካብቶም የማን ኣምላኽ እናበለ መጽሓፍ ቅዱስ ዝዛረበሎም መግለጺታት ሓደ ቦታ ቀዳማይ በረኸት እዩ። እቲ ኣውራ በረኸት፣ ቀዳማይ በረኸት ዝበሃል ዝሕዝኣሉ ስፍራ ወይ ከዓ እዚ ቦታ እዚ ኣብ የማኑ ቆይሞም ክብል ከሎ መጽሓፍ ቅዱስ ወረስቲ ቀዳማይ በረኸት ኮይኖም ንዝብል ቃል የስምዓና። የማን ኣምላኽ ማለት ቦታ ብኹርና ማለት እዩ ኸኣ ኢልና ነርና። ስለዚ መጽሓፍ ቅዱስ ኣብ የማኑ ዝቖሙ ክብል ከሎ በኹራት ወይ መሰል ብኹርነት ዝተዓደሉ ሰባት ምዃኖም የውስኣልና ወይ የስምዓና። ሳልሳይ፣ ኣብ ትሕቲ ቀዳማይ ነጥቢ እየ ዝጠቕሶም ዘለኹ። ኣብ ትሕቲ ቀዳማይ ነጥቢ ብኹርና ወይ ቦታ ቀዳማይ በረኸት፣ ቦታ ብኹርና፣ ሀ በልዎ ቦታ ቀዳማይ በረኸት፣ ለ እንተልኩም ቦታ ብኹርና፣ ሐ እንተልኩም ከዓ ቦታ ዕጽፊ ግደ። ኣብ የማኑ ዝቖሙ ብሩኻት ዝብሎም ክብል ከሎ መጽሓፍ ቅዱስ ዕጽፊ ግደ ንተገብኦም ሰባት እዩ እቲ በረኸት። ወይ በረኸት ዝብል ቃል ዕጽፊ ግደ ዝግብኦም ወይ ወረስቲ ዕጽፊ ግደ ዝኾኑ ሰባት ኢሉ የስምዓና። ኣቱም ብሩኻት ናይ ኣቦይ ክብል ከሎ ኣቱም ዕጽፊ ግደ ዝግባኣኩም ሰባት ምባሉ ወይ ከዓ ዕጽፊ ግደ ከም ዝሃቦም ወይ ድማ እዞም ሰባት ብሩኻት ዝበሃሉ ዘለዉ ዕጽፊ ግደ ዝወረሱ ምዃኖም የስምዓና። መ፣ ራብዓይ ነጥቢ ማለት እዩ። መ፣ ኣብቲ ትሕቲ ቀዳማይ ቁጽሪ እየ ዘለኹ ክሳብ ሕጂ። ቦታ መሪሕነት የስምዓና። እዚ የማን ዝበሃል ስፍራ ቦታ መሪሕነት ዝተዋህቡ፣ ቀዳምነት ዝተዋህቡ ሰባት ወይ ቀዳማይ ዝበሃል ስፍራ እተዓደሉ። ሰ፣ ቦታ ጸብለልታ ወይ ነጥቢ 5፣ 1 5። ቦታ ጸብለልታ፣ ጸብለልታ እተገብኦም፣ ልዕልና እተገብኦም ሰባት ምዃኖም የመልክተና። እዚ ማለት እንታይ ማለት እዩ? ጠቕሊልና ናብቲ ብኹርና ዝብል ስፍራ ወይ ቀዳምነት ዝበሃል ስፍራ ወይ ልዕልና ዝበሃል ስፍራ፣ ፈለማነት ዝበሃል ስፍራ ናብኡ የምጻና። ብኹርና ንበኹሪ ዕጽፊ ግደ እዩ ዝግብኦ ኣብ ብሉይ ኪዳን። ኩሎም እቶም ደቂ ብጽሒቶም ክምቀሉ ከለዉ ንበኹሪ ግን ክልተ ግደ ኢኻ ትህቦ ወይ ክልተ ግደ እዮም ዝህብዎ ነይሮም። ዕጽፊ ይግብኦ። ስለዚ ናይ ብኹርና ሚስጥር ወራስ ዕጽፊ ግደ ምዃን እዩ። ሚስጥር ብኹርና ወራስ መሪሕነት፣ ስፍራ መሪሕነት ምሓዝ እዩ። ወራስ ብኹርና ማለት ገዛኢ ምዃን ማለት እዩ። ቀዳማይ ምዃን፣ ጸብለልታ ዘለዎ ሰብ ምዃን ማለት እዩ ዘስምዓና። ስለዚ እዚ ቦታ እዚ ንብኹርና ዝግባእ ቦታ እዩ። ስለዚ እምበኣር በረኸት ዝብል ቃል በኹርታት ዝወስድዎ ግደ፣ ዕጽፊ ግደ፣ ግደ መሪሕነት፣ ግደ ጸብለልታ፣ ግደ ላዕለዋይነት፣ ግደ ገዛእነት ዝብል ቃል የስምዓና። እምበኣር በረኸት ቀሊል ነገር ኣይኮነን። ተባሪኹ እዩ፣ ብሩኻት እዮም ክብል ከሎ፣ እዚ ዕድል እዚ፣ እዚ ቦታ እዚ እተሓዝኣሎም ሰባት እዮም። እዚ ዕድል እዚ፣ እዚ ቦታ እዚ ኪወርሱ ዝተገብኦም ሰባት እዮም ዝብል የስምዓና። ስብሓት ንኣምላኽ ይኹን። መጽሓፍ ቅዱስና ኣብ ዘፍጥረት ምዕራፍ 27 ፍቕዲ 27 ክሳብ 29 እንተ ደኣ ተመልኪትና፣ መጽሓፍ ቅዱስ ከምዚ ይብለና። ቀሪቡ ሰዓሞ፣ ጨና ክዳኑ ኣጫንዩ ኸዓ ከምዚ ኢሉ መረቖ፣ "እንሆ መኣዛ ወደይ ከም መኣዛ እታ እግዚኣብሔር ዝባረኻ ግራት እዩ። ኣምላኽ ከኣ ካብ ኣውሊ ሰማይን ካብ ስብሒ ምድርን ብዙሕ ስርናይን ብዙሕ ወይንን ይሃብካ። ህዝብታት ይገዝኡኻ፣ ህዝብታት ድማ ይስገዱልካ። ጐይታ ኣሕዋትካ ኩን፣ ደቂ እኖኻ ድማ ይስገዱልካ። ዝረግመካ ርጉም፣ ዝምርቐካ ምሩቕ ይኹን።" ኣሜን። እዚ ምርቓ እዚ ንያዕቆብ እተዋህበ ምርቓ እዩ። ኣብዚ ምርቓ ትሰምዕዎ ከም ዘለኹም ብዙሕ ምርቓን በረኸትን ምስ ኣስነቖ ንያዕቆብ፣ ካብ ማእኸልቶም ንያዕቆብ እተባህሉ ቃላት ምርቓ፣ "ህዝብታት ይገዝኡኻ፣ ህዝብታት ድማ ይስገዱልካ፣ ጐይታ ኣሕዋትካ ኹን፣ ደቂ እኖኻ ድማ ይስገዱልካ" ዝብሉ ክልተ ጽምድታት ኣለዉ። እዞም ጽምዲ በረኸት እዚኦም እምበኣር ንያዕቆብ ገዛኢ ከም ዝገበርዎ፣ ያዕቆብ ደቂ እንኡ ከም ዝሰግድሉ፣ ያዕቆብ ገዛኢ ኣሕዋቱ ከም ዝኸውን ጥራሕ ዘይኮነስ፣ ገዛእ ህዝብታት ከም ዝኸውን ከኣ የርእዩና። ምርቓ ወይ ድማ በረኸት ትንቢታዊ ቃላት ዝሓዘለ ክውንነት ደኣ እምበር ጥዑም ዘረባ ጥራይ ኣይኮነን። ክደግመልኩም እየ። ምርቓ ወይ ከዓ በረኸት ትንቢታዊ ፍጻሜ ዘለዎ ቃል ደኣ እምበር ጥዑም ዘረባ ጥራይ ኣይኮነን። እቲ በረኸት ጥዑም እዩ። ኣብ እዝንኻ ጥዑም፣ ኣብ ልብኻ ጥዑም፣ ኣብ መንፈስካ ጥዑም። ጥዑም እዩ ኢልካዮ ጥራይ እትሓልፍ ዘይኮነ ግና ጣዕምን ፍጻመን ዘለዎ፣ ክውንነት ዘለዎ ትንቢታዊ ቃል ድማ እዩ። ካብዛ ጥቕሲ እዚኣ ከይወፃእና ትንቢታዊ ፍጻመ ዘለዎ ቃል ምዃኑ ቃል በረኸት ክነግረኩም። ንሰባት እግዚኣብሔር ይባርኽኩም ክንብሎም ከለና ወይ ብሩኽ ኢኻ ክንብሎም ከለና ወይ ከምኡ ዝኣመሰለ ቃላት በረኸት ክንዛረበሎም ከለና ኣብ ልዕሊ እቶም ሰባት ክኸውን ዘለዎ ሓሳብ እግዚኣብሔር ኢና ንፈትሕ። እቶም ሰባት ክኾኑ እተባህለሎም ኣብ መንፈሳዊ ዓለም እተባህለሎም ነገር ኢና ኣብ ግሁዳዊ ዓለም ንእውጅ። ስለዚ መጽሓፍ ቅዱስ መርቑ፣ መርቑ እምበር ኣይትርገሙ ኢሉ ክልተ ግዜ ረጊጹ ነቲ ቃል ዝዛረበሉ። ነታ ኣይትርገሙ ትብል ቃል ሓንሳ እዩ ተዛሪቡላ። ነታ ምርቓ ግና ክልተ ግዜ መርቑ፣ መርቑ እምበር ኣይትርገሙ። ስለዚ ኩሉ እዋን ክንምርቕ ከለና ቃላት በረኸት ኣብ ሰባት ክንፈትሕን ክንዛረብን ከለና ኣብ መጻኢኦም፣ ኣብ ህይወቶም፣ ኣብ ዘመኖም ክኸውን ዘለዎ ኣብቲ መንፈሳዊ ዓለም እተባህለሎም ነገር፣ ክወርስዎ ዝግብኦም ነገር፣ እቲ ኣብ መንፈሳዊ ዓለም ዘሎ ብዛዕባኦም እተባህለ ሓቂ ኢና ኣብ ምድሪ ንፈትሖ። እግዚኣብሔር ስሙ ንዘለኣለም ብሩኽ ይኹን። ያዕቆብ ኣብዚ እዋን ቃል ምርቓ ክሰምዕ ከሎ ምናልባት ከም ተራ ጥዑም ዘረባ ጥራይ ሰሚዕዎ ክኸውን ዝከኣል እዩ። ይስሐቅ ንያዕቆብ ክምርቖ ከሎ ግና ከም ተራን ጥዑም ዘረባን ጥራይ ኣይኮነን ተዛሪብዎ። ከምኡ ከም ዘይኮነ ንፈልጦ መዓስ እዩ? ድሕሪ ያዕቆብ፣ ድሕሪ እቲ ወራስ ምርቓ፣ ሓዉ ኤሳው መጺኡ፣ "ንኣይ ዝኸውን ነገር ከ ኣየትረፍካለይ እንዲኻ? ንኣይ ከኣ ምርቐኒ" ኢሉ ነብኡ ምስ ተወከሶ፣ እቲ ክኸውን ዝግብኦ ኩሉ ወራሲ ክኸውን ንያዕቆብ ኣውሪስዎ ምዃኑ ከምዚ ኢሉ ኣውሲኡሉ ነይሩ። ምሩቕ ድማ ክኸውን እዩ። እዚ ማለት እንታይ ማለት እዩ? እቲ እተባህለ በረኸት ኩሉ ከምቲ እተባህሎ ኣብ ህይወቱ ኪኸውን እዩ። እቲ እተባህለ ቃላት ጥዑም ቃላት፣ ነእዛን ዝምችእ ቃላት፣ ንሰማዕቱ ጥዑም ዝኸውን ቃል ጥራሕ ዘይኮነ፣ ኣብ ህይወቱ በረኸት ዝፈትሕ፣ ኣብ ህይወቱ ክውንነት ከምጽእ ዝኽእል ትንቢታዊ ቃል እዩ። ስለዚ እዚ ትንቢታዊ ቃል እዚ ሓንሳእ ወፂኡ ስለ ዝኾነ ኣይምለስን እዩ። ኣብ ህይወት ያዕቆብ ከምኡ ክኸውን እዩ። ሃሌሉያ። ኣብ ህይወት ያዕቆብ ዘምጽኦ ግሁድነትን ግብራውነትን ኣሎ። እዚ ድማ ያዕቆብ ገዛኢ ክኸውን ምዃኑ ዝብል ቃል ነይሩ። ያዕቆብ ገዛእ ኣሕዋቱ ክኸውን ከም ዝኽእል፣ ያዕቆብ ገዛእ ኣህዛብ ከም ዝኸውን፣ ኣሕዋቱ ደቅንኡ ከም ዝሰግድሉ፣ ከም ዝግዝእዎ፣ ኣህዛብ እውን ከም ዝግዝእዎ፣ ጐይታ ኣህዛብ ከም ዝኸውን ሓንሳእ ካብ ኣፍ እግዚኣብሔር ወይ ካብ መቕደስ እግዚኣብሔር ብኣፍ ኣቦኡ ይስሐቅ ኣቢሉ ትንቢታዊ ቃል ኮይኑ ካብ መቕደስ እግዚኣብሔር ተመሲቱ ስለ ዝወፀ፣ እዚ ተመሲቱ ዝወፀ ቃል ኣይምለስን ኢሉ ንወዱ ነጊርዎ። ኢየሱስ ክርስቶስ ጐይታ እዩ። ኤሳው ኣእዛኑ እዚ ቃል እዚ ሰሚዕንኦ እንታይ ያዕቆብ ገዛኢኡ ከም ዝኸውን። እንሆ ኢልዎ ፍቕዲ 37 ክትምልከቱ ከለኹም መጽሓፍ ቅዱስ ይስሐቅ ንኤሳው እንሆ ጐይታኻ ገበርክዎ፣ ኩሎም ኣሕዋቱ ኸዓ ግዙኣቱ ኪኾኑ ሃብክዎ፣ ብስርናይን ወይንን ከኣ ኣጸገኽዎ። ሕጂ እሞ ወደይ ንኣኻ እንታይ ክገብረልካ እየ በሎ ይብለና መጽሓፍ ቅዱስ። ዘሕዝን እዩ። ኤሳው ድማ ነብኡ ኣቦየ ሓንቲ ምርቓ ዶ ኾይና ዘላትካ? ኣቦየ ንኣይ ድማ መርቐኒ ደኣ በሎ። ኤሳው ከኣ ዓው ኢሉ በኸየ። ይስሐቅ ድማ መሊሱ በሎ፣ እንሆ ንብረትካ ብስብሒ ምድርን ብናይ ኣውሊ ሰማይን ክኸውን እዩ። ብሴፍካ ክትምገብ ኢኻ፣ ንሓውኻ ድማ ክትግዛእ ኢኻ። ክኸውን ከኣ እዩ ኮለል ምስ በልካ ኣርዑት ካብ ክሳድካ ክትሰብር ኢኻ፣ ንሓውኻ ድማ ክትግዛእ ኢኻ። በዓል ብሩኻት ኣሕዋተይን ኣሓተይን፣ እዚ ቃል እግዚኣብሔር ዝስምዕዎ ተመሲቱ ካብ መቕደስ ኣምላኽ ዝወፀ፣ ካብ ዙፋን ኣምላኽ ተመሲቱ ዝወፀ ትንቢታዊ ፍጻመ ዝሓዘለ ደኣ እምበር በረኸት ጥዑም ዘረባ ጥራይ ኣይኮነን። ስብሓት ንኣምላኽ ይኹን። ከመይ ጌርና ኢና ግን ትንቢታዊ ፍጻመ ዘለዎ ቃል እዩ ክንብሎ ንኽእል ንበረኸት? ሕጂ እውን ካብዛ ጥቕሲ እዚኣ ከይወጻኹ ሓቅነት ቃል እግዚኣብሔር ከጨብጠኩም። እተን ንያዕቆብ እተባህላ ምርቓ ደጊምኩም ሓንሳእ ስምዕወን፣ ብፍላይ እተን ክልተ ጽምዲ። ኣየኖት እየን ንሰን? ህዝብታት ይገዝኡኻ፣ ህዝብታት ድማ ይስገዱልካ ትብል ቀዳመይቲ። ካልኣይቲ ኸ? ጐይታ ኣሕዋትካ ኹን፣ ደቂ እኖኻ ድማ ይስገዱልካ ትብል ካልኣይቲ ጽምዲ። እዘን ክልተ ጽምድታት እዚአን ኣብ ህይወት ያዕቆብ ዘምጽኦ ትንቢታዊ ፍጻሜ እንታይ እዩ እንተ ደኣ ኢልና፣ ያዕቆብ ገዛእ ህዝብታት ኣይኮነን። ያዕቆብ ደቂ እንኡ ክግዝእዎ ከለዉ ኣይትርእይዎን ኢኹም። ዘመኑ ያዕቆብ እንተ ደኣ ተመልኪትናዮ በንጻር ናይ ዝተባህለ ቃል እዩ ሓሊፉ ክበሃል ይከኣል። ባዕሉ ኣብ ቅድሚ ዮሴፍ ምስ ቆመ፣ ኣብ ቅድሚ ፈርዖን ምስ ቆመ፣ ዓመታተይ ኩለን ዓመታት ስቓይን መከራን እየን ነይረን ኢሉ ከውስእ ከሎ ያዕቆብ ንሪኦ። ዓመታት ሽግር ነይረን ኢልዎ። መጽሓፍ ቅዱስና ኣብ ዘፍጥረት 47 ፍቕዲ 8ን 9ን እንተ ደኣ ተመልኪትና፣ ነዚ ዝብለኩም ዘለኹ ሓቂ መርትዖ ክትረኽብሉ ትኽእሉ። ፈርዖን ከኣ ይብል፣ ያዕቆብ ንወዱ ክበጽሕ ናብ ግብጺ ምስ መጸ ማለት እዩ። ንያዕቆብ ዘበን ህይወትካ ክንደይ ዓመታት እዩ በሎ። ፈርዖን ተወኪስዎ፣ ክንደይ ዕድሜኻ ኢሉ ተወኪስዎ። ፈርዖን ምስ ተወከሶ፣ ምላሽ ያዕቆብ ኩሉ ሰብ ከም ዝብሎ ዓመታተይ ክንድዚ እየን ጥራይ ኢሉ ኣይሓለፎን። እንታይ ደኣ? ዘፍጥረት 47 ፍቕዲ 8፣ ፈርዖን ንያዕቆብ ከምዚ ኢሉ ተወኪስዎ። ፈርዖን ከኣ ንያዕቆብ፣ "ዘበን ህይወትካ ክንደይ ዓመታት እዩ?" በሎ ይብለና። ኣብ 47 ፍቕዲ 9 ምላሽ ያዕቆብ ከምዚ ይብል። ያዕቆብ ድማ ንፈርዖን፣ "ዓመታት ዘበን ስደተይ 130 ዓመት እየን። ዓመታት ዘበን ህይወተይ ሒደትን ክፉኣትን እየን። ክንድቲ ዓመታት ዘበን ህይወት ኣቦታተይ ብዘበን ስደቶም ኣይኣኽላን" በሎ። እምበኣር ኣብዚ ብግቡእ ሰሚዕናዮ እንተ ደኣ ኮይንና፣ መጽሓፍ ቅዱስ ያዕቆብ ንዓመታት ዘመን ህይወቱ ክዛረብ እንከሎ፣ ዘበን ስደትን ክፉኣትን ብዙሕ መከራን ብዙሕ ስቓይን ዘሕለፈለንን ከም ምዃነን እዩ ዝዝክረን ዓመታቱ። እቲ ብቆልዑ ገና ናጽላ እንከሎ፣ ገና ዘይመሰለ መንእሰይ በጽሒ እንከሎ፣ ካብ ቤት ኣቦኡ ወጺኡ እንዳኩኡ ላባን ክሕባእ ክሃድም፣ ካብ ሓዉ ክሕባእ ስድርኡ መኺሮሞ ኪወጽእ እንከሎ ግን ተመርቆ ምርቓ፣ ምስዚ ያዕቆብ ሕጂ ኣብ መወዳእታ ዘመኑ ዝዛረቦ ዘሎ ዓመታት ህይወቱ ዝገልጸሉ ዘሎ መግለጺ ኣይመሳሰልን እዩ። እግርን ኮበሮን እዩ። "ጎይታ ኹን" ኢልዎ እቲ ምርቓ። "ጎይታ ኣሕዋትካ ኹን፣ ደቂ እኖኻ ይገዝኡኻ፣ ህዝብታት ይገዝኡኻ፣ ህዝብታት ይስገዱልካ" ዝበሎ ቃል ደኣ ኣበይ ኣትዩ? ምርቓ ትንቢታዊ ፍጻሜ ዘለዎ ቃል እዩ ዶ ኣይበልካናን? እወ። እሞ ኣብ ህይወት ያዕቆብ ኣበይ ንሪኦ እዚ ቃል እዚ? ሓቂ እዩ። ያዕቆብ ዓመታቱ ክገልጸ እንከሎ፣ ዓመታት ስደት፣ ቁጽረን ብስደት ዝተወድኣን ተበልዓን ዓመታት ኮይነን 130 ዓመት እየን ኢልወን። ናይ ስደት ዓመታቱ ክቆጽር ከሎ ማለት እዩ። ዓመታት ዘበን ህይወተይ ሒደትን ክፉኣትን እየን ኢልወን። ንጉስ ዝኾንኩለን ዓመታት እዩ ክብል ከሎ ኣይንሰምዖን ኢና ነርና። እሞ እዚ እንታይ ማለት እዩ ኢና ንብል ዘለና? ያዕቆብ እምበኣር እቲ ምርቓ ወሪስዎ እዩ። እተን ዓመታት ያዕቆብ ዘርእያና ካልእ እኳ እንተኾነ፣ እቲ ቃል ግን ሓቂ እዩ። ኣበይ ደኣ እሞ ንሪኦ? ያዕቆብ ገዛኢ ክኸውን ዝኸኣለ ብይሁዳ ኣቢሉ እዩ። ይሁዳ ራብዓይ መትሎ ወዱ እዩ። ካብ ይሁዳ ድማ እዚ ቃል እዚ ፍጻሜ ኣበይ ተፈጺሙ እንተ ደኣ ኢልና፣ ካብ ዓሌት ይሁዳ ብዝመጸ ኣህዛብ ክሰግድሉ፣ ነገስታት ክሰግድሉ፣ ደቂ እንኡ ክሰግድሉ፣ ጎይታን ኣምላኽን ገዛእን ኮይኑ ዝመጸ የሱስ ክርስቶስ እዩ። ፍጻሜ ቃል ትንቢት ያዕቆብ። ሃሌሉያ። ሕጂ ኸ ቃል እግዚኣብሔር ብሩህ ድዩ? እቲ ንያዕቆብ እተባህለ ቃል በረኸት እምበኣር ካብ ዝባን ያዕቆብ፣ ካብ ሕቖ ያዕቆብ ገዛኢ ይወፅእ ከም ዘሎ ዝረኣየ ትንቢታዊ ቃል ነይሩ። እቲ ገዛኢ ኸኣ እቲ ጎይታ ጎይቶትን ንጉስ ነገስታትን ዝኾነ ኢየሱስ ክርስቶስ እዩ። ካብ ራብዓይ መትሎ ወዲ ያዕቆብ ካብ ይሁዳ ከም ዝወፅእ ብርሑቕ መንፈስ ትንቢት ጠሚቱ ባሪኽዎ ንያዕቆብ። ሃሌሉያ። ያዕቆብ ዓመታቱ ዓመታት ስደት እኳ ተነበራ፣ ያዕቆብ ዓመታቱ ኩለን ክፉኣትን ዘሕዝናን እኳ ተነበራ፣ ነገር ግን ያዕቆብ በረኸት ዝወረሰ ሰብ እዩ። እሞ ዝተባረኸ ሰብ ደኣ በዚ መንገዲ እዚ ይሓልፍ ድዩ? በረኸት ኣብ ውሽጡ ኣሎ። ኣቱም ሰባት፣ ፍጻሜ ዘለዎ ትንቢታዊ ቃል ኣብ ውሽጡ ኣሎ። ያዕቆብ እዚ ኣብ ውሽጡ ጸይሩ፣ ንሱ ኣብ ዝባኑ መከራ እናተሰከመ፣ ነገር ግን ንበረኸት ኣብ ውሽጡ ሓቒፍዎ ነይሩ። መከራ እናተሰከመ፣ ስለ ካልኦት መከራ እናጸረ፣ ኣብ ውሽጡ ግን ንደቁ ዝኸውን በረኸት ዓቂቡ ነይሩ። ንኣኻ ዝኸውን በረኸት ጸይሩን ሓቒፉን ነይሩ። ኣብ ጉሎ ያዕቆብ እተዓቀበ በረኸት ምርቓ ውርሲ ንኣኻ ክኸውን፣ ንኣኺ ክኸውን፣ ንኣይ ክኸውን፣ ብየሱስ ክርስቶስ ንዝኹሎም ኣህዛብ ብኡ ብስሙ ንዝኣምኑ ዘበሉ ኩሎም ክኸውን፣ ገዛእን ጎይታን ካብ ዝባኑ ካብ ሕቑኡ ከም ዝወፅእ ዘፍኣመ ትንቢታዊ መልእኽቲ ነይሩ። ስለዚ እቲ በረኸት ፍጻሜኡ ኣበይ ንሪኦ? ኣብ ራብዓይ መትሎ ያዕቆብ ኣብ ይሁዳ፣ ካብ ይሁዳ ድማ ኣብ ኢየሱስ ክርስቶስ። ደቂ እንኡ መን እዮም ንኢየሱስ ክርስቶስ? ንሳቶም ኣይሁድ። ኣህዛብ መን እዮም ይገዝኡኻ እተባህሉ? ንስኻ፣ ንስኺ፣ ኣነ። ስለዚ ክልተ ህዝቢ፣ ሓደ ወገን ኣህዛብ ዝበሃሉ ካብ ቤት ኣብርሃም ዘይኮኑ ከም ዝግዝእዎ፣ ክልተ ደቂ እንኡ ዝበሃሉ ደቂ ኣብርሃም እስራኤል ከም ዝግዝእዎ፣ ገዛኢ ከም ዝኸውን፣ ምሩቕ ክኸውን እዩ፣ ካብ ኣፈይ ወፂኡ ኣይምለስን እዩ እተባሃለ ጎይታ ኢየሱስ ክርስቶስ ጎይታ ምዃኑ ክቕይሮ ዝኽእል የለን። ኤሳው ይጉየ፣ እስማኤል ይጉየ ወይ እውን ካልኦት ይጉየዩ፣ እቲ በረኸት፣ እቲ ውርሲ፣ እቲ በኹርነት፣ እቲ ገዛእነት፣ እቲ ኣምላኽነት፣ እቲ ጎይትነት ግን ናይ ኢየሱስ ክርስቶስ እዩ። ሃሌሉያ። ግዴኹም እቲ ሕጂ ምድሪ ትርእይዎ ዘለኹም ክመስለኩም ይኽእል እዩ። ውርስኹም፣ ርስትኹም፣ ትተሓልፍዎ ዘለኹም ከርፋሕ ኣካይዳን ናብራ ህይወትን ክመስለኩም ይኽእል እዩ። ስደትን መከራን ጸርኩም ክትኮኑ ትኽእሉ ኢኹም። ከባቢኹም ዝዛረቦ እወታውነት ካልእ ክኸውን ይኽእል እዩ። ወይ እቲ ኣብ ከባቢኹም ዝረአ ነገር ምስቲ ኣብ ውሽጥኹም ዘሎ ዘይሳነ ክኸውን ይኽእል እዩ። ግን እቲ ሓቂ ውሽጥኹም ዘሎ እዩ። ግን እቲ ሓቂ እቲ ኣብ መንፈስኩም ዘሎ እዩ። ግን ሓቂ እቲ ቃል እግዚኣብሔር ብዛዕባኻትኩም ዝብሎ በረኸት እዩ። ይሁዳ ኣብ ውሽጢ ያዕቆብ ከም ዘሎ ያዕቆብ ኣይረኣዮን። መተሓላለፊ መትረብ በረኸት ዝኸውን ይሁዳ ኣብ ውሽጢ ያዕቆብ ተሓዚሉ ከም ዘሎ ያዕቆብ ኣይረኣዮን። ኣብ ዝባን ያዕቆብ ገና ላባን ከታለሎ ከሎ፣ ኣብ ዝባን ያዕቆብ ገና ኤሳው ከሳጉጎ ከሎ፣ ኣብ ዝባን ያዕቆብ ኣብ ግዳማዊ ዓለሙ ዝረአ ግና ጉርጉር ኣራዊት ክሃድንዎ ክውሕጥዎም ጉይ ክብሉ ከለዉ በረኻ ጸላም ለይቲ ወዲቑ። ኣብ ግዳም ያዕቆብ ክትርእይዎ ከለኹም ግና ራሄል ተባሂላ ልያ ክትወሃቦ ከታልልዎ እንከለዉ፣ ኣብ ዝባን ያዕቆብ ኣብ ግዳሙ ኣብቲ ዓለሙ ግና ክትርእይዎ ከለኹም እሱ ዘጥረየን ጥሪት ናተይ ተባሂሉ ክምንዛዕ 10 ግዜ ዓስቡ እናቐያየሩ ላሕ ከብልዎ ከለዉ ላሕ ዝበለ ህይወት፣ ብኩሉ ሸነኽ ዝደኸመ፣ ብኩሉ ሸነኽ ድማ እንታይ እዩ መከራይ፣ እንታይ እዩ ዕድለይ፣ እንታይ እዩ ናብራይ፣ እንታይ እዩ መቕጻዕተይ፣ እንታይ እዩ በደለይ እናበሉ ሰባት ከማርሩ ዝገብሮም ኣብ ግዳማዊ ዓለም ዝረኣዩ ተርእዮታት ኩሎም ንያዕቆብ ክረኣይዎ ከለዉ ኢና ንርኢ። እዚ ከምዚ ዝኣመሰለ ሰብ ግን ኣብ ውሽጡ ይሁዳ ሓቒፉ ነይሩ። እዚ ከምዚ ዝኣመሰለ ሰብ ግን ኣብ ውሽጡ ገዛኢ ኣህዛብ ሓቒፉ ነይሩ። ኣብ ውሽጡ ገዛኢ ኣሕዋቱ ሓቒፉ ነይሩ። ደቂ እንኡ ክሰግድሉ ዝግባኡ፣ ስግደት ዝግብኦ፣ ኣምልኾ ዝግብኦ ጎይታ ግን ኣብ ውሽጡ ጸይሩ ነይሩ። ስብሓት ንኣምላኽ ይኹን። ብሩኽ ሓወይ፣ ብርኽቲ ሓብተይ፣ ከባቢኹም ዝዛረቦ ካልእ፣ ናብራኹም ትሓልፍዎ ዘለኹም መገዲ ዝዛረቦ ካልእ፣ ክሓትኹም ከሎ ዓመታትኩም ክንደየን ክብልኹም ከሎ ከም ያዕቆብ ዓመታተይ ኩለን ክፉኣት እየን፣ ዓመታተይ ዓመታት ስደት ጥራሕ እየን፣ ብገልጠምጠም ብገልታዕታዕ ዘሕለፍክዎ ዓመታት እዩ ኣይቆጸር ክትብልዎ ትኽእሉ ምኽንያታዊ ነገር ክህልወኩም ዝከኣል እዩ። ግን ሎሚ ነግረኩም ኣለኹ፣ እቲ ብዛዕባኹም ተባህለ ቃል እዩ እቲ ሓቂ። ንሱ ትንቢታዊ ፍጻሜ ዘለዎ ሓቂ ቃል እዩ፣ ቃል እግዚኣብሔር። ንስኻትኩም ብሩኻት ምዃንኩም፣ ኣብ የማን ኣምላኽ እትቖሙ ሰባት ምዃንኩም፣ ብክርስቶስ ገዛእቲ ምዃንኩም፣ ሃሌሉያ፣ ኣብ የማን እቲ ገዛኢ ኣህዛብ ክትቆሙ ምዃንኩም ሓደ መዓልቲ ግን እቲ ቃል ኣብ ውሽጥኹም ተቐሚጡ ኣሎ። እግዚኣብሔር ባሪኹ እንተዝኸውን ደኣ፣ እግዚኣብሔር ምሳይ እንተዝህሉ ደኣ ንምንታይ ከምዚ ከምቲ ከምቲ ይኸውን ኣሎ ትብሎም መርትዖታት ጌርኩም ከተቕርቦም ትኽእሉ ብዙሓት ተርእዮታት ኣብ ከባቢኹም ክህልዉ ከም ዝኽእሉ ጥርጥር የብሉን። እዚኦም ሎሚ ኣብ ዙርያኹም ትርእይዎም ዘለኹም ኢልዎም ንደቂ እስራኤል ሓደ ግዜ፣ ንኹሉ እዋን ንሓዋሩ ኣይክትርእይዎምን ኢኹም። መን እዮም? ግብፃውያን። እቶም ክውሕጥዎም ኣፎም ሃህ ዘበሉ፣ ክቐትልዎም ኣስያፎም ዝሓዙ፣ ብዓይኒ ዝረኣዩ ሓያላት ዝበሃሉ፣ ምስ ኣፍራስን ሰረገላን ዝሻድኑን ዝሃሙን ዝጎዩን ዘለዉ፣ ክጥሕሩ ክውሕጡ ዝጋልቡ ዘለዉ፣ ኣብ ቅድሚ ዓይንኻ እናረኣኻሲ ኣይክትርእዮምን ኢኻ ንኹሉ እዋን ክበሃለካ በየናይ መዐቀኒ? እወ፣ ኣብ መዐቀኒ ሰብ ነዞም ከም ዝኣመሰሉ ሓያላትን ብርቱዓትን ዝበሃሉ ሕሩያት ናይ ግብፂ ሰራዊት ክመልሶም ዝኽእል ቅልጽምን ሓይልን የለን። እቲ ዘረባ ሙሴ ዘረባ ጥራሕ ክመስል ይኽእል እዩ፣ ግን ንሓዋሩ ኣይክትርእይዎምን ኢኹም እንተ ኢሉ ቃል እግዚኣብሔር፣ ንሓዋሩ ኣይክትርእይዎምን ኢኹም። ከመይን መዓስን እግዚኣብሔር ኣብ ናቱ ግዜ ዝገብሮ ጥራይ እዩ። ከመይ ብናቱ ኣሰራርሓ እዩ እግዚኣብሔር ዝገብሮ። ከምኡ ተባሂሎም ከለዉ ግን ሰራዊት ፈርዖን ምስ ኣፍራሱ እናሃለለ ክውሕጦም ኣብ ዝባኖም ክውጣሕ ተጸጊዕዎም። እቲ ቃል ኣቐዲሙ ተዛረበ፣ ንኹሉ እዋን ኣይክትርእይዎምን ኢኹም። እቲ ዝኸውን ዘሎ ድማ ካብ ግብፂ እናሃለሉ ኣብ ዝባኖም ክውጥሑን ክሰሩን ዝመፁ ዘለዉ ግብፃውያን ተጸጊዖሞም ናብቲ ባሕሪ ኣትዮም። ናብ ማይ እንተኣተዉ ናብ ማይ ይኣትዉ። ኣብ ንቑፅ ከለዉ ምስኦም ይጎዩ። ኣብ በረኻ እንከለዉ ደድሕሪኦም የርክብዎም። ኣብ ማይ ምስ ኣተዉ ከዓ ደድሕሪኦም መፂኦሞም። ስለዚ ኣብ ማይ ኣቲኻ መስገሪ ዘይብልካ፣ ድሕሪኻ ድማ እቲ ሰራዊት ኣትዩ ናብኡ እናረኣኻዮ ከመይ ጌርካ ኢኻ ንሓዋሩ ኣይክትርእዮምን ኢኻ ዝብል ቃል ሓቂ ኮይኑ ክስምዓካ ዝኽእል? ግን ሎሚ ክነግረኩም፣ ቃል እግዚኣብሔር ብስምዒትና ኣይዕቀንን እዩ። መስፈር ቃል እግዚኣብሔር መንፈስ ኣምላኽ ደኣ እምበር ስምዒት ሰብ ኣይኮነን። መስፈር ቃል እግዚኣብሔር፣ መዐየሪ ቃል እግዚኣብሔር፣ ንሓቅነቱ እንመዝነሉ ሚዛን ቃል እግዚኣብሔር መንፈሱ እዩ፣ ግዜ እዩ። ኣብ ግዜ እግዚኣብሔር ዝፍጸም ሓቂ እዩ። ኣብ ግዜና ዘይኮነ፣ ኣብ ናትና ግዜ ዝበልናዮ ይኹን ዝበልናዮ፣ ሕጂ ዝበልናዮ ግዜ እንተዘይመጸ ዝተረፈ ዝመስለና ብዙሕ ቃል እግዚኣብሔር ሰሚዕና ኣለና። ብዙሕ ትንቢታዊ ቃል ሰሚዕና ኣለና። ካብ መናሕ ግዜ እተላዕለ ሃጉጉ ዝተረፈ ዝመስለና ብዙሕ ነገር ኣሎ፣ ግን ቃል እግዚኣብሔር ኣይሃጉጉን እዩ። መንፈስ እግዚኣብሔር ኣይሃጉጉን እዩ። ጸላእቲ ዝዓበዩ እንተመሰሉ፣ ኣብ ከባቢኻ እትሪኦ ነገር ድማ ሰማይ ጠንቆረ ዓብዪ ነገር ኮይኑ እንተተራእየካ፣ ነቲ ተነግረካ ቃል ዝወሓጦን ዘጥፍኦን እንተመሰለ፣ ሰራዊት ፈርዖን ኣብ ዝባንካ ክውጣሕ ሒደት ስጉሚ ተሪፍዎ ኣብ ዘለወሉ ግዜ፣ መንኮርኮሩ ከምለቕ ዝኽእል እግዚኣብሔር ግን ምሳኻ ኣሎ። ኣርከብክዎም፣ ጠሓርክዎም፣ ወሓጥክዎም እናተባህለ እንከሎ፣ እግዚኣብሔር ግን መንኮርኮር ህላ ኣፍራሱ፣ መንኮርኮር ሰረገላታት ኣፍራሱ፣ መንኮርኮር እቶም ብርቱዓት ኣፍራስ፣ መንኮርኮር ሰረገላኦም ኣምሊቕዎ እግዚኣብሔር። ብርቱዓቶም ኣፍራስ ሕጂ ናበይ ከብል ይኽእል? መንኮርኮር ሰረገላኦም እኮ እዩ መሊቑ። ሓይልን ህላን እቶም ኣፍራስ ኣበይ ክበጽሕ ይኽእል? ሓይልን ህላን እቶም ሕሩያት ሰራዊት ኣበይ ክበጽሕ ይኽእል? ኣብ ዝበጽሖ የብሉን። እግዚኣብሔር ዓብዪ እዩ። ክሳዕ ናብቲ ባሕሪ ይእተዉ ገዲፍዎም እግዚኣብሔር፣ ምኽንያቱ መቓብር ክኾኖም ዝግብኦ ቦታ ንሱ ጥራሕ ስለ ዝነበረ። ኣነን ንስኻን ግና ገና ኣብቲ ባሕሪ ከይኣተዉ ከለዉ ተዘጥፍኦም፣ ኡፍ ተዝብለሎም፣ እንተዝነግፎም፣ ተዝብትኖም ኢና ክንብል ንኽእል። ንምንታይ ክመጹ ከለዉ ዘይዓገቶም፣ ካብ ምድሮም ክመጹ ከለዉ ዘይከልከሎም ኢና ንብል። ይምጽኡ። ኣምላኽ ይምጽኡ ዝሓድጎም ዘሎ መቓብር ይደልየሎም። እቲ ባሕሪ መቓብሮም መታን ክኸውን እዩ። ኢየሱስ ክርስቶስ ጎይታ እዩ። ድሕሪኡ እዩ እቲ ሓቂ ተረዲእዎም ንደቂ እስራኤል። ንኣይን ንኣኻን ቃል ኣምላኽ ሓቂ ምዃኑ ዝርድኣና ፍጻሜኡ ምስ ረኣና ኢና። እቶም ከይረኣዩ ዝኣምኑ ግና ብፁዓን እዮም ይብል መጽሓፍ ቅዱስ። ክውንነት ከይረኣዩ፣ ኣብ ባይታ ክውንነት ከይረገጹ፣ ርሑቕ ከሎ ቃል ኣምላኽ ምስ ተዘርበ፣ ምስ ሰምዕዎ ጥራይ፣ እወ፣ እቲ ቃል እፈልጦ እየ፣ ሓቂ እዩ፣ ዝበሎ ዝገብር እዩ፣ ኣብ ዘመን ህይወተይ ሓንጊሩ ዘሕለፈኒ ዝረኣኽዎ፣ እተመከርክዎ ተመክሮ ኣለኒ። ሎሚ እውን ከም ትማሊ እዩ። ኣብ ምድሪ ለውጢ የለን። እዚ ሎሚ ዝረአ ዘሎ ሰራዊት ዝዓበየ ዓርሞሽሽ እኳ ተመሰለ፣ እቲ ናይ ትማሊ ዘጥፍአ ቃል እግዚኣብሔር ሎሚ እውን ከጥፍኦ እዩ ነዚ ምባል ግን ናይ እምነት ሰባት ቋንቋ እዩ። ስለዚ ብሩኻት ኣሕዋተይን ኣሓተይ፣ በረኸት ትንቢታዊ ፍጻመ ዘለዎ ቃል እዩ። ክሳዕ ዙፋን ኣምላኽ እንበጽሕ፣ ክሳዕ እቲ ኣብ መንበር ፍርዲ እንቐውም ዘይመውት ዘለኣለማዊ ቃል እዩ። ክሳዕ ሽዑ ዝኸይድ ተዓዛዚሩ ቀዲሙና ሓሊፉ፣ ኣብ ጥቓ መንበር ፍርዲ ቀዲሙና ሓሊፉ፣ ሽዑ እውን ዝድሀ ሓይሊ ዘለዎ እዩ። ኣብ የማኑ ንዘለዉ ናይ ኣቦይ ብሩኻት ይብሎም። ሃሌሉያ። ስለዚ ንያዕቆብ ኣብ ግዜ ንእስነቱ ከይመሰለ ውላድ ዝበሃል በዓልቲ ቤት ዝበሃል ዘይብሉ ከሎ፣ ገዛኢ ኣሕዋትካ ኩን፣ ደቂ እኖኻ ይገዝኡኻ፣ ኣህዛብ ይስገዱልካ ዝበሎ ቃል ድሕሪ ነዊሕ ዘመናት የሱስ ክርስቶስ ካብ እንግድዓ ያዕቆብ፣ ካብ ሕቖ ያዕቆብ፣ ካብ ዝባን ያዕቆብ ብዘርኢ ይሁዳ ኣቢሉ ምስ መጸ ፍጻሜ ዝረኸበ ቃል ከም ዝኾነ፣ እቲ ሎሚ ኣባኻ ዝበሃል ዘሎ ቃል ኣባኻን ኣብ ዘርእኻን ፍጻሜ ዘለዎ ሓይሊ እዩ። ስብሓት ንኣምላኽ ይኹን። ስለዚ በረኸት ቦታ ቀዳማይ ስፍራ፣ በረኸት ቦታ ብኹርና፣ በረኸት ቦታ ዕጽፊ ግደ፣ በረኸት ቦታ መሪሕነት፣ በረኸት ቦታ ጸብለልታነት፣ በረኸት ቦታ ጎይትነት እዩ። እዚ ኩሉ ድማ ነታ ብደሙ እተዓደገት ማሕበሩ እተሓዝአ ቦታ እዩ። ንማሕበር የሱስ ክርስቶስ ቦታ ቀዳማይ ስፍራ ተሓዚኡላ ኣሎ። ቅድሚኣ ዝመጹ ቀዳሞት ብዙሓት እኳ ከለዉ፣ ኤሳው ቅድሚ ያዕቆብ ማሕፀን ኣዲኡ ሓዲጉ እኳ ወፂኡ ክነሱ፣ እቲ ንቐዳማይ ዝግባእ ቦታ ግን ነቲ ድሒሩ ዝመጸ ንያዕቆብ ከም ዝኾነ፣ ዘመን ብሉይ ኪዳን ብምሉኡ ተጠቕሊሉ ዝሓለፈ ዘመን ኣቦታት እዩ፣ ዘመን ነቢያት እዩ፣ ዘመን ሕጊ እዩ። ንኣታቶም ብኹርና ኣይተዋህበን። ነቲ ድሕሪ ሓዉ ኤሳው ዝመጸ ንያዕቆብ ብኹርና ከም እተሓዝአ፣ መሪሕነትን ጎይተነትን ከም እተሓዝአ፣ ብየሱስ ክርስቶስ ኣቢሉ ካብ ኣቦታትና እኳ ዘይንዓቢ ክነስና፣ ነቦታትና ዘይተገብአ ዝዓበየ በረኸት ግን ብክርስቶስ የሱስ ነታ ማሕበር ተገቢኡ ተሓዚኡ ጸኒሑ። ኣብ የማን ኣምላኽ ምቋም እምበኣር ነታ ማሕበር፣ ብሩኻት ናይ ኣቦይ ዝብል ቃል ውርሲ ነታ ማሕበር፣ ቀዳማይ በረኸት ነታ ማሕበር፣ ዕጽፊ ግደ ነታ ማሕበር፣ ስፍራ መሪሕነት በቲ መራሕን ጎይታን ዝኾነ ክርስቶስ የሱስ ነታ ማሕበር፣ ስፍራ ጐይትነት በቲ ጐይታ ጐይቶት ዝኾነ ብክርስቶስ የሱስ ኣቢሉ ነታ ማሕበር፣ 1000 ዓመት መንግስትነት ብጐይታን ኣምላኽን ብክርስቶስ ኣቢሉ በቲ ወራሲ ነታ ማሕበር ውርሲ ኮይኑ ተሓዚኡ ተቐሚጡ ኣሎ። እዚ ኩሉ በረኸት ነታ ማሕበር ዘውርሶ ውርሲ በረኸት እዩ። ያዕቆብ 1:18። በኹሪ ፍጥረቱ ምእንቲ ኸንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ሃሌሉያ። ረኣዩ፣ ብቓል ሓቂ ክወልደና ዳግም ክንውለድ ከለና፣ ካብ ማይን መንፈስን ክንውለድ ከለና፣ ሓደስቲ ፍጥረት ክንከውን ከለና፣ ሓደ ኣምላኽ ዘቐመጦ ውርሲ በረኸት ኣቐሚጡ እዩ ንዑ ወሊዱና። ንምንታይ? በኹሪ ፍጥረቱ ምእንቲ ክንከውን። ስለዚ በኹርነት ነታ ማሕበር ተሓዚኡ ተቐሚጡ ዝጸንሐ ውርሲ እዩ። እምበኣር ስፍራ በኹርነት ብየሱስ ክርስቶስ ኣቢሉ ብዳግም ልደት ምኽንያት ንስኻ፣ ንስኺ፣ ኣነ ብክርስቶስ ብምእማንና ዳግም ብምውላድና ምኽንያት፣ ብክርስቶስ ኣሚንና ሓደስቲ ፍጥረት ብምዃንና ምኽንያት፣ ብክርስቶስ ብምእማንና መሰል ውልድነት ብምቕባልና ምኽንያት፣ እዚ መሰል እዚ በኹርነት ኣውሪሱና ኣሎ። እዚ በኹርነት እዚ ድማ ኣብ የማን ንዝቖሙ ሰባት ጥራይ ዝወሃብ ስለ ዝኾነ፣ እታ ኣብ የማን ክትቀውም የማን ቦታ ተሓዚኡላ ዘሎ ክንብል ከለና ቀዳማይ ቦታ፣ የማን ቦታ ክንብል ከለና ስፍራ በኹርነት፣ የማን ቦታ ክንብል ከለና ዕጽፊ ግደ፣ የማን ቦታ ክንብል ከለና ስፍራ መሪሕነት፣ የማን ቦታ ክንብል ከለና ስፍራ ጸብለልታን ጐይትነትን ተሓዚኡላ ዘሎ ማሕበር ጐይታናን መድሓኒናን ኢየሱስ ክርስቶስ እያ። እዛ ማሕበር እዚኣ ድማ ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝና ቤቱ ንሕና ኢና ተባሂሉ ኣብ ዕብራውያን ተጻሒፉ ከም ዘሎ፣ እታ ማሕበር ንስኻ ኢኻ፣ እታ ቤቱ ንስኻ ኢኻ፣ ንስኺ ኢኺ፣ ኣነ እየ። ስለዚ ብሩኻት ኣሕዋተይን ኣሓተይን፣ እዚ ክብሪ እዚ ተሓዚኡልኩም ዘሎ ሰባት ኢኹም። በኹርነት ተገባኣኩም ሰባት ኢኹም። ዕጽፊ ግደ ተገባኣኩም። ነቶም ቀዳሞት ዝበሃሉ ነቦታትና ካብ እተዋህበ በረኸት ዕጽፊ በረኸት። ከመይ ገይረ ኣነ ካብ ኣብርሃም ንላዕሊ ዕጽፊ በረኸት ክምቀል እኽእል? ካብ ይስሐቅ ንላዕሊ ዕጽፊ በረኸት ከመይ ክምቀል እኽእል? ካብ ያዕቆብ ንላዕሊ ከመይ ገይረ ኣነ ክዓቢ እኽእል? ኣነ ኣይኮንኩን ዓብየ፣ ንኣይ እተገባኣኒ በረኸት እዩ ዓብዩ። በረኸተይ ኢየሱስ ክርስቶስ ስለ ዝኾነ፣ እስኻ ዶ ካብ ኣቦና ኣብርሃም ትዓቢ ኢኻ ተባሂሉ ነይሩ ሓደ ግዜ ንዕኡ ንኢየሱስ ክርስቶስ። ንስኻ ዶ ካብቲ ነዚ ዒላ እዚ ዝሃበና፣ ንሱን ደቁን ድማ ካብ ዝሰተየ ካብ ኣቦና ያዕቆብ ትዓቢ ኢኻ ተባሂሉ ነይሩ ኢየሱስ ክርስቶስ። እወ ይብል መጽሓፍ ቅዱስ፣ ካብ ሰሎሞን ንሱ ይዓቢ፣ ካብ ያዕቆብ ንሱ ይዓቢ፣ ካብ ዳዊት ንሱ ይዓቢ፣ ካብ ኣብርሃም ንሱ ይዓቢ። ኣቦኹም ኣብርሃም ከየሎ ኣለኹ። ኣቦኹም ኣብርሃም መዓልታተይ ክርኢ ተሓጐሰ፣ ረኣያ እሞ ባህ በሎ። ኣቦታትና ኣቐዲሙ ቅድሚ ኣቦታትና ዝነበረ፣ ኣቦታትና መዓልትታቱ ርእዮም እተሓጐስሉ፣ ቅድሚ ኩሎም ኣቦታት ኣልፋ ዝኾነ፣ ኩሎም ምስ ሓለፉ ዝነብር ኦሜጋ ዝኾነ፣ ኣልፋን ኦሜጋን፣ ጐይታ ጐይቶት፣ ንጉስ ነገስታት ኢየሱስ ክርስቶስ ብምዃኑ፣ ንሕና ኸኣ ብስሙ ብምእማንና እታ ማሕበር ካብኡ ዳግም ስለ እተወልደት፣ ናይቲ ጐይታ ጐይቶት ኢየሱስ ክርስቶስ ወራሲትን መዋርስትን ብምዃና፣ ካብቶም ቀዳሞት ዝዓቢ ግደ ተገቢእዋ ኣሎ። እዚ ብኹርነት ይበሃል። ቅድም ከም ዝበልኩኹም ብትውልዲ ኣመጻጽኣ ካብ ይስሐቅ እስማኤል ይዓቢ። ወዲ 13 ዓመት ምስ ኮነ እስማኤል እዩ ይስሐቅ ተወሊዱ። ግን ብኹርና ዝወሰደ እቲ ውሉድ ተስፋ እዩ እምበር ወዲ ታበርያ ምስቲ ውሉድ ተስፋ ኣይወርስን እዩ ተባሂሉ ተጻሒፉ ኣሎ። ካብ ያዕቆብ ኤሳው ይዓቢ። እሱ ቀዲሙ እዩ መሪሑ እዩ ወፂኡ። ብኹርና ግን ንያዕቆብ እዩ ተገቢኡ። ካብ ኣብርሃም ከኣ የሱስ ክርስቶስ ይዓቢ። እታ ማሕበር ከኣ ብክርስቶስ ተወልደት ውሉድ ኣምላኽ ትበሃል። ድሕሪ እታ ማሕበር ካልእ ውሉድ ስለ ዘየለ፣ ተጠቕሊሉ ብኹርነት ብክርስቶስ የሱስ ነታ ማሕበር ተገቢኡ ኣሎ። እታ ማሕበር የሱስ ክርስቶስ እምበኣር ኣብ ብሉይ ኪዳን ካብ ዝነበሩ ኩሎም ኣቦታት ትዓቢ። ምኽንያት መዕበይኣ ኸዓ ካብ ኩሎም ዝዓበየ ጐይታ፣ እቲ ኣልፋን ኦሜጋን ኢየሱስ ክርስቶስ ናታ ስለ ዝኾነ። እቶም ኣብ ብሉይ ኪዳን ዝነበሩ ኩሎም ኣብ ግዜ ንግስነት እታ መርዓት ዕዱማት ናይቲ መርዓ ኮይኖም ክቐርቡ እንከለዉ፣ እታ ማሕበር ግና መርዓት እቲ ገንሸል ኮይና እያ ትቐርብ። እዚ እቲ ንዓኣ እተገብአ ፍሉይ ብልጫ እዩ። ላዕለዋይነት ጸብለልትነታ እዩ። ኩሎም ኣቦታት ብሉይ ኪዳን ዕዱማት መርዓ ኮይኖም ክቐርቡ እዮም። እታ ድሕሪት ዝመጸት ማሕበር ኢየሱስ ክርስቶስ ግና መርዓት እቲ ገንሸል ኮይና ክትቀርብ እያ። እዚ ንዓኣ እተገብአ ጸብለልታ እዩ። ደቂ እኖኻ ክግዝኡኻ እዮም እተባህለ ገዛኢ ጐይታኣ ስለ ዝኾነ፣ ኣህዛብ ክሰግዱልካ እዮም፣ ክግዝኡኻ እዮም እተባህለ ገዛኢ ጐይታኣ ስለ ዝኾነ፣ ካብኡ ስለ እተወልደት ናቱ ውርሻ ኣለዋ። ስለዚ ምስኡ ኣብ መንግስቲ 1000 ዓመት እትነግስ ንሳ እታ ማሕበር ጥራይ እያ። እዚ እዩ እቲ ናታ ጸብለልታ፣ እዚ እዩ እቲ ናታ ብልጫ፣ እዚ እዩ ንዓኣ እተገብአ ዕጽፊ ግደ። እዚ በረኸት እዩ። ብበረኸት ዝወረሰቶ ዕድል እዩ። ብክርስቶስ ኢየሱስ ኣምላኽ ኣቦ ጐይታና ኢየሱስ ክርስቶስ ኣብ ሰማያት ዝባረኸና ኣምላኽ ብሩኽ ይኹን ይብልና መጽሓፍ ቅዱስ። እቲ ኣነን ንስኻትኩምን ኣብ ሰማያት ዝተባረኽናሉ ካብቶም ቀዳሞት ዓበይቲ ዝበሃሉ ኣቦታትና ዝዓበየ ግደ ክንወርስ ዕድል ዝረኸብናሉ ብክርስቶስ ኢየሱስ እዩ። ስለዚ እቶም ቀዳሞት ኣቦታት ዕዱማት መርዓ ኮይኖም ክቐርቡ ከለዉ፣ ንሕና ግና መርዓት እቲ ገንሸል ኮይንና ክንቀርብ ምኽኣልና ክትሓስቦ ከለኻ ዝገርም ክብሪ እዩ። እዚ ኩሉ ኸዓ ብግብርና ካባታቶም ዝሓይሽ ነገር ስለ ዘሎና ዘጥረናዮ ጸብለልታ ዘይኮነ፣ ብጸጋኡ ብኸምኡ እተዓደልናዮ ዕድሎት ርስትና እዩ። ስለዚ ኩሉ ስብሓት ንኣምላኽ ይኹን። ስለዚ ብሩኽ ሓወይ፣ ንስኺ ድማ ብርኽቲ ሓብተይ፣ ከም ማሕበር ኢየሱስ ክርስቶስ፣ ከም ኣካላት ሰብነት ስጋኡ፣ እዚ ክብሪ እዚ ከም እተገብኦም ሰባት፣ እዚ ክብሪ እዚ ናትካ ናትክን ምዃኑ ኣጸቢቕኩም ክትፈልጡ ይነግር ኣለኹ። ነዚ ክብሪ እዚ ወነንቲ ክኾኑ እተገብኦም፣ ብጸጋኡ እተገብኦም፣ ዕድል ርስቶም እዚ ዝኾነ፣ ኣብ ባህ ዘብል ቦታ ዕጻ በጺሑኒ፣ ኣረ ዘሐጉስ ርስቲ መጺኡኒ፣ ነቲ ዝምዕደኒ እግዚኣብሔር እባርኾ ኣለኹ፣ ብለይቲ እኳ ከውላሊተይ ይምህራኒ እየን ኢሉ ዳዊት ተዛረቦ ትንቢታዊ ቃል ወረስቲ ዝኾኑ ሰባት፣ ባህ ዘብል ቦታ፣ ነቦታት ዘይተገብአ፣ ኣቦታት ዘይረኸብዎ፣ ካብቲ ኣቦታት ዝረኸብዎ ዕጽፊ ግደ ክትወርስ ዝኽኣልካ ንስኻ፣ ንስኺ ድማ ከመይ ገይሮም ሰባት መርገም ኣለካ ይብሉኻ? እዚ ወራስ ዕጽፊ ግደ እዚ በዓል መርገም ክኸውን ከመይ ገይሩ ይኽእል? ነዚ ወራስ ዕጽፊ ግደ እዚ ክብሩ መታን ከይርኢ፣ ናይ ኣቦታትካ፣ ናይ ኣዴታትካ፣ ናይ እንዳ ኣባሓጎኻ፣ ናይ እንዳ ዓሎቦኻ መርገም ኣለካ፣ መርገም ኣለኪ ተባሂሉ ክዝረብ ከሎ፣ ሰይጣን ነቲ በረኸትካ ዘይፈቱ፣ በረኸትካ ከይትፈልጥ፣ ምርዳእ ፍልጠት ሓቂ ከይህልወካ፣ ንኣምላኽ እናመስገንካዮን ሕጉስ ኮንካ ብበረኸትካ ተባረኽካ ሰብ ኮንካ መታን ከይትነብር ዝገብሮ መኸላእታ እዩ። ብፍርሂ ኣቢሉ ክኣስረካ ዝደልዮ ኣግማድ ፍርሂ እዩ። ስለዚ ብቓል እግዚኣብሔር ነዚ ኣግማድ ፍርሂ እበታትኾ ኣለኹ ሎሚ። ምንህንህ ኢሉ ተበቲኹ ይውደቕ ካብ ኣእዳውኩም ኣእጋርኩም። ንስኻትኩም ፍጹም መርገም የብልኩምን። ክርስቶስ ኢየሱስ ጐይታን ኣምላኽን ጌርኩም ምስ ተቐበልኩሞ፣ በኹሪ ፍጥረቱ ክትኮኑ፣ ውርሻ በኹርነት ክትወስዱ፣ ኣብ የማን ክብሪ ክትቅመጡ፣ ሽዑ እዩ ቦታ ተፈቒዱልኩም። ሽዑ በቃ እታ ዝደሓንኩምላ መዓልቲ፣ እታ ዝደሓናላ፣ ክርስቶስ ዝተቐበልናላ መዓልቲ፣ እዚ ክብሪ ዝተገብኣና ሰባት ኢና። እዚ ክብሪ እዚ ካብቶም ቀዳሞት ኣቦታት ዝዓበየ ክብሪ ክንወርስ እንኽእል ሰባት ጌሩና። ያዕቆብ ንዮሴፍ ክዛረቦ ከሎ፣ ካብ በረኸት ኣባሓጎታትካ በረኸት ኣቦኻ ይበልጽ፣ ይበዝሕ ኢልዎ። በቃ ወራሲ ስለ ዝኾነ፣ በኹርነት ስለ ተገብኦ፣ እናዓበየ መጺኡ እቲ በረኸት። እምበኣር ያዕቆብ ንዮሴፍ ክምስክረሉ ከሎ ከምኡ ኢልዎ እንተ ደኣ ኮይኑ፣ ሎሚ ድማ ኣነ እብለኩም ኣለኹ፣ ካብ በረኸት ኣባሓጎታትና ያዕቆብ፣ ይስሐቅ፣ ኣብርሃም በረኸትና ይዓቢ፣ ምኽንያቱ ክርስቶስ ካብኦም ስለ ዝዓቢ። ምኽንያቱ ንስኻ ዶ ካብቲ ንሱን ደቁን ካብዚ ዔላ ዝሰተዩ ካብ ኣቦና ያዕቆብ ትዓቢ ኢኻ ተባሂሉ እተነግረሉ ክርስቶስ የሱስ ምስ ኣኸሉ እታ ሰበይቲ ካብ ያዕቆብ ዝዓቢ ይመሰላን። ኣነ ግን ነግረኩም ኣለኹ፣ እቲ ምሳኹም ሎሚ ብቓሉን መንፈሱን ዝዛረብ ዘሎ ካብ ያዕቆብ፣ ካብቲ እታ ሳምራዊት ሰበይቲ ትፈልጦ ያዕቆብ፣ ካብኡ የሱስ ይዓቢ። ካብቲ ኣይሁድ ጸሓፍትን ፈሪሳውያንን ዝፈልጥዎ ኣብርሃም ኣቦና ዝበልዎ፣ ሎሚ እቲ ዝዛረበና ዘሎ ግና ካብ ኣብርሃም ይዓቢ። ክርስቶስ የሱስ ካብ ኣብርሃም ዝዓቢ እንተ ደኣ ኮይኑ፣ ንስኻትኩምን ኣነን ወረስቲ እቲ ዝዓበየ በረኸት ኢና። ኣብ ሰማያት ብክርስቶስ የሱስ ዝተባረኽና ሰባት ኢና። ንኣና ኣብ ሰማያት ብክርስቶስ የሱስ ዝተባረኽና፣ በረኸት ክንወርስ ተጸዋዕና፣ በኹሪ ፍጥረቱ ክንከውን ብበረኸት ክንነብር፣ በኹሪ ፍጥረቱ ክንከውን ኢሉ ብቓል ሓቂ ዝወለደና ጎይታ፣ በቲ ዝወለደና ቃል መንፈስን ካብቶም ካልኦት ንዓቢ በኹራት ድማ ክንከውን ዝኸኣልና ሰባት ኢና። ኦረዲ ዛጊት በኹሪ ፍጥረቱ ኮንካ ኢኻ። በኹሪ ወራሲ ዕጽፊ ግደ እዩ። በኹሪ ወራሲ በረኸት እዩ። በኹሪ ወራሲ ጸብለልታ እዩ። በኹሪ ወራሲ ጎይትነት ግዝኣት እዩ። ስለዚ ምስ ክርስቶስ ክትገዝእ ስፍራ ተሓዚኡልካ ዘሎ፣ ፍጻመ ትንቢታዊ ቃል ጽባሕ ንግሆ ኣብ ቅድሜኻ ይጽበየካ ዘሎ ዓብዪ ሰብ ኢኻ፣ ዓባይ ሰብ ኢኺ፣ ዕዱል ኢኻ፣ ዕድልቲ ኢኺ። እዚ ዘመንካ እዚ ብሓጎስ ክትነብረሉ ዝግባእ እምበር፣ መርገም ከም ዘለካ እናቖጸርካ ዘመን በረኸትካ ከይተጠቐምካሉ ካብዚ ምድሪ እዚ ከይትሓልፍ ደጊመ እነግረካ ኣለኹ። ንስኻ ብሩኽ ኢኻ። ንስኺ ብርኽቲ ኢኺ። ስብሓት ንኣምላኽ ይኹን። ኣሜን።